ደቂ ነጋውስ ኣዜብ እየ። ከመይ ኣለኹም? ደሓን ክትህሉ ተስፋ እገብር። ሎሚ ከዓኒ ፍልይ ዝበለ፣ ወይ ከዓ ምናልባት ነዚ ዘለናዮ ግዜ ዘሰማማዕ እዩ ኢለ ነቲ ኣነ ዝሓስቦ ነዚ ዝመስለኒ፣ ኩሉ ግዜ ከምቲ ዝበልኩኹም በቲ ሓሙሽተ ህዋሳትና እምበር 100 ካብ 100 ኣይንፈልጥን ኢና፣ ግን ብዝከኣለና መጠን እንታይ ንርኢ ብኡ ኢና ኦፕሬት ንገብር። ሕጂ ከዓኒ፣ እዚ ዘሎ ኩነታት ከቢድ ኩነታት እዩ። ብሕልፊ መንእሰይ ኮንካ እዚ ኩነታት ናይ ሃገርካ ክትሰምዖ ከቢድ እዩ። ግን እዚ ዘሎናዮ ኩነታት ኣነ ኤርትራዊ ስለ ዝኾንኩ ከም ኤርትራዊት እየ ዝዛረብ። ደቂ ነጋውስ ይፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ሕጂ እቲ ኤርትራዊ ዘለዎ ስምዒታት፣ ነዚ ዓይነት ስምዒታት ከኣንስ ንክንደይ ዓመታት እዩ ተሰሪሕሉ ክብል ኢለ እየ። እፈትወኩም እየ ደቂ ነጋውስ። ስፒከር ጌርክ ትዛረቢ ንሰምዓኪ ኣለና ገለ ኢልኩም ብዝከኣለኒ መጠን ዓው ክብል እየ። ንእሽተይ ኣብዚ ኣብቲ ስእሊ ክትርእዮ ከለኻ ሲ ዓብያ ትመስል፣ ግን ንእሽተይ ዓዲገ ኣለኹ። እንደገና ካልእ ኦርደር ክገብር እየ። ኣይ ቲንክ ኬድካ ርኢኻ ክትብል ኣለካ። ሓንሳብ ሓንሳብ ዲሲቭ ይገብረካ እዩ እቲ እንታይ እዩ ዝበሃል እቲ ስእልታት። ብዝኾነ ንእሽተይ ገዚአ ኣለኹ። ላስት ታይም ተጠቂመላ ነይረ፣ ኣይ ዶንት ኖ ክሊር ድሕን ኮይኑ ንዓኹም። ሕጂ ግን እዛ ቪድዮ እዚኣ ግን እጥቀም ኣለኹ መጉልሒ። ኦኬ፣ ኣይ ሆፕ ብንጹር ትሰምዑኒ ደቂ ነጋውስ። ሕጂ ንኹሉ ኤርትራዊ፣ ከምዚ ኣነ ዝመስለኒ ብዙሕ ስምዒታት ንነዊሕ ግዜ ሸለል ዝበሎ፣ እግሩ ቆርጽዎ፣ ኡስ ብል ርእሱ ቆርጽዎ፣ ገለ ገብርዎ፣ ገለ ገብርዎ፣ ኡስ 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 ይብል ነይሩ። ምእንታን ምእንተ ኣንጭዋስ እንታይ እዩ ዝብሎ? ምእንቲ መጎጎስ ትሕለፍ ኣንጭዋ ዓይነት። ኦኬ፣ እታ ሃገር ከይትጠፍእ እንደገና ዶ እንደገና እንዳበለ ስጋብ ኣንጽፍ ኣቢሎሞ እዮም እቲ ህዝቢ። ሕጂ በቲ ዝመስለኒ ብዙሕ ንስኻትኩም ዝያዳ ካባይ ከም ትፈልጡ ኣነ እፈልጥ እየ፣ ግን በቲ ትሪኦ ትሰምዖ ገለመታት ሓንሳብ ሓንሳብ ተኣኪቡ መጸካ ኖ፣ ትብል ዋው እንታይ ኮይኖም እዮም እዚ ደይረኣናዮ? ዋላ ኣነ ከማን ምሳኹም እንታይ ኮይና ኢና ነዚ ደይረኣናዮ? ግን ንኸይረአ ብሲስተም ዝተሰርሓሉ እዩ፣ ብርቀት ዝተሰርሓሉ እዩ። ስርሐ ኢሎም ዝሰርሕሉ ምክንያቱ ድሕን ኣነ እሕባእ ኣለኹ። ኦኬ፣ ኣነ ጥራሕ ከመይ ኣተሓባብኣ ዝፈልጥ እምበር ካልእ እሕባእ ኣለኹ ክፈልጠኒ ኣይኽእልን እዩ። ኣነ ጥረ ስለ ዝፈልጣ እሕባእ ከም ዘለኹ ደቂ ነጋውስ። ሕጂ መንእሰይ ኩሉ ግዜ ዝብለኩም ሓይሊ እዩ። ቅድሚ ሕጂ ናይ ኤነርጂ ነጊረኩም እየ። ቆልዑት ከለና ብጣዕሚ ውዑያት ሃሩር እንዳደኸምና ንኸይድ፣ ምክንያቱ እቲ ፈጣሪ ዝሃበና ሓይሊ ዕቁናት እየን። ሓታ ወላ ኣብዚ ዓለም ከማን ዘሎ ዓይነት ሶል ሰብ ፍሉጥ እዩ። ፍሉጣት እዮም። እሶም ጥራሕ እዮም ክጸድቁ ወይ ክወፁ ስለ ዘይከኣሉ እንደገና ድማ ላለሱ ኤነርጂ ንወሃብ ሓሪና ቅድሚ ሕጂ ተዛሪበ ኣለኹ ንመጽእ ክንፍተን። ኦኬ፣ ኩሉ ዝግበር ዘሎ ጌጋ ዝበሃል ነገር የለን፣ ቁኑዕ ዝበሃል የለን። ግን በቲ ዘሎ ፀወታ ከምቲ ዝብልዎ ጌም በቲ ዘሎ ፀወታ ክንፃወት ኣነ ከማነይ ምስሓቅ ገዲፈ ሲሪየስ ክኸውን ጀሚረ። ምክንያቱ ድሕን ንካልእ ሰበይ ጎነይ ድሕምሞ ኮይኑስ ንዓይ ክሕምመኒ ናይ ግድን ኣለዎ። ቅድሚ ሕጂ ከማን ደይሕምመኒ ኮይኑ ይኮንኩን ዝስሓቅ ነይረ። ግን ፀወታ መርመራ ስለ ዝፈልጥ፣ መርመራ ምዃኑ ስለ ዝፈልጥ ንሕና ከማነይ ሓንሳብ ሓንሳብ ኣብቲ ሃይማኖትና ክንምለስ ክንክእል ኣለና። ንሕና ኣብዚ ዓለም ንወስዶ ነገር የለን፣ ነምፅኦ የለን፣ ክንፍተን ኢና መፂና። ኦኬ፣ እቶም ንዓና ሕርቂ ዘብሉና ይዕር እዮም ዝፍትኑና ከዓኒ ክንፈትዎም ክንክእል ኣለና። ምክንያቱ ንዓና መምሃራና ስለ ዝኾኑ። ሕጂ ንኣብነት ጉሩብ ኣለዉ። ኦኬ፣ ካበይ መፂኦም ዘይተፈለጡ ብኤርትራ ብዙሕ ነገር ሕንፍሽፍሽት ገይሮም ነቲ ሰብ ኣጥፋእ ኣቢሎሞ። እቲ ሰብ ከዓኒ ሊፍት ገይሩ ፈሊጡ ኣሎ። እቲ ናይ ፅቡቅ ኣይኮነን ደይ ምእማን፣ እቲ ምእማን ዝነበረኒ ሰብሲ ክገድፍዎ ናብ ነብሶም ክኣምኑ ጀሚሮም ኣሎ። ምክንያቱ ኣነ ክዓቢ ኤርትራዊ ብጣዕሚ ኣፍቃሪ ሰብ፣ ሓብሓቢ፣ ኣማኒ፣ ብኮሚኒቲ ዝነብር፣ ኣምላኽ ብጣዕሚ ዝፈርሕ ህዝቢ እዩ። ምክንያቱ እፈልጡ እዮም ብምስሊ ኣምላኽ ከም ተሰርሑ። ብዝኾነ ኢኖ፣ ንምንታይ ኣነ ፅሑፍ ገብር ክነግረኩም። መኣታን ከምዚታት ተዛሪበ ሰዓት 2 ሰዓት ከይዛረብ መኣታን ዝፅሕፍ። ሕጂ ኣብ እቲ ሰሌዳይ ክምለስ። ኦኬ፣ ብምንታይ ጀሚረ? መንእሰይ ውዑይ፣ እንታይ ይበሃል እዩ? ውዑይ ሓይሊ እዩ። ሕጂ እዚ መንእሰይ ሕሰብዎ፣ 30 ዓመት ድሕን እዚ መንእሰይ ተማሂሩ ነይሩ። ኣስተውዕሉ ምሳይ ፕሊስ። ሕጂ ፕሬዘንት ንኹን። ኦኬ፣ ምሳይ ኩኑ። ኦኬ፣ ፕሬዘንት ንኹን። ኦኬ፣ ኣብዚ ንሃሉ። ኩሉ ናይ ርሑቕ ንዕፀዎ። ንሕጂ ኣብዚ ንኹን። 30 ዓመት ኤርትራውያን፣ 30 ዓመት ሰባት ድሕን ተዋሊዶም ተማሂሮም ኣበይ ምስ በፅሑ ነይሮም? ንዓኹም ሆምወርክ ገዲፈልኩም ኣለኹም። እዚ ድሕን ተረኺቡ ኸ እቶም ደታለሉ ስድራ ቤቶም ዝተቐተሉ፣ ስድራ ንጹሃት ዝቐተሉ ጠጠው ክብሉ ዝኽእሉ ድዮም ኣብቲ መሬት? ኣይክእሉን እዮም። ስለዚ ውግእ እዩ ደሎ። ኦኬ፣ ናይ ስጋ ጥራሕ ዘይኮነ ስፒሪቹዋሊ ውግእ ኣሎ። ኦኬ፣ ክንፈልጥ ዘለና ሕጂ ሓቂ ክንከውን ክንክእል ኣለና። ንሰብ ክፉእ ከይገበርና ነቲ ክፉእ ዝገብረና ሰብ ግን ኤክስኪዝ ሚ ሕጂ እኹል እኹል ኣብሊሕካኒ ርሓቀለይ ክንብል ክንክእል ኣለና። ከምዚ ክንብል ነንሕድሕድና ክንተሓቋቆፍ ኣለና። ደቂ ነጋውስ ትተሓቋቆፉ ኣለኹም። ጽቡቕ ስራሕ እዩ ምፍቓር። ፍልልየትኩም ገዲፍኩም ክትብሉ ጀሚርኩም ኣለኹም። ክትተሓቋቆፉ ጀሚርና ኣለኩና፣ which is ብጣዕሚ ጽቡቕ። ክንከባበር ክንክእል ኣለና። ሓንሳብ ሓንሳብ ብጣዕሚ ብታሕቲ ዘለዉ ሰባት ክስሕቡኻ ይደልዩ። ክንጥንቀቕ ክንክእል ኣለና። ኣብቲ ናታቶም ታሕቲ ደይ ምባል። ፕሊዝ ከም ኣቦኻትኩም ኣቦሓጎታትኩም ጨዋታት ኩኑ። ኦኬ፣ ቅትለት ቅትለት እዩ ዘምጽእ። ኦኬ፣ ንሕና ኣብ ሕነ ምፍድዳይ ክንነብር ኣይንደሊን ኢና። እዚ ደቂ ነጋውስ ክትፈልጥዎን ክሰርሕሉን መን እዮም ኣብዚ ዝዕወቱ? መን እዮም ኣብዚ ጽቡቕ ናብራ ክነብሩ ዝኽእሉ? ነቲ ወዲ ድኻ ምስኪናይ ሓንጎሉ በዊዞም እንዳዋግኡ ንሳቶም ደቆምን ግን ኣበይ? በዝኾነ መንእሰይ ሓያል እዩ፣ ሓይሊ እዩ። ኣብቲ መሬት ኤርትራ ን30 ዓመት እንተትጸንሕ፣ ኣብኡ ከሎ በቲ ናታቶም ቆርበቶም ዘተንፍሶ ትንፋስ ብኡ ጥራሕ ሃዲሞም ምስ ከዱ ነይሮም። እቶም ደይ ደቂ እቲ መሬት፣ እቶም ክፉእ ናይቲ መሬት። ሕጂ እዚ ስእሊ ምጽአዮ ዘለኹ፣ እዚ ፕረሸር ፖት እዩ ዝበሃል። ፕረሸር ፖት ኩሉ እቲ ምግቢ ኣብኡ ኣእቲኻ ተዓጾ፣ በዚኣ ፂፅ ትብል ነገር ኣላ፣ ብኣኣ ትነፍስ። ኦኬ፣ ሕጂ ኣይትኹሶን ኢኻ፣ ኩሉ ነገር ጌርካ ተዓጽዋ። ሙት እዩ ዝብል፣ ምኽንያቱ ከምኡ እዩ፣ ንፋስ ኣይወፅእ ኣይኣቱ። ኣብቲ ዕቁን ጌርካ ኩሉ ነገር እቲኻ ተዓጽዋ ማለት እያ። ትወርድ፣ ሽሽ እያ ትብል፣ እትኮስ እዩ ከማኒ። እዚ ድሕን መንፈስ ዘይረኸበ ይትኮስ እዩ። ሕጂ ንምንታይ እዚ ኣውፅኤዮ ኣለኹ ደቂ ነጋውስ? እቶም መንእሰያት ኣብ ኤርትራ ነይሮም እንተትኾኑ፣ ክብል እዩ፣ ክትኮስ ክደሊ እዩ። ስለዚ መንፈስ ክገብረሉ ክኽእል ኣለዎ። ኣነ ኩሉ ግዜ ወዲ መድሂን በራድ ብል እምበር ኣለዉ ከምኦ፣ ናይ መንነት ቅልውላው፣ ንሕና ኣክሰፕት ኣይኮናን፣ ነርሲሲስቲክ ዝኾኑ ክረኣዩ ዝደልዩ፣ ንሳቶም ጥራሕ ክረኣዩ ዝደልዩ እዚኦም ኣለዉ። እዚኦም ክልለዩ ኣለዎም። ኣዝማድና እዮም፣ ቀረብትና እዮም፣ ገለ ከይበልካ ንብዙሕ ህዝቢ ስለ ዘጥፍኡ ዘለዉ እዚኦም ኣብ ክስታይ ክብሎ ኣብ መእለዪ ክእለዩ ክኽእሉ ኣለዎም እየ ድብል ኣነ። ሕጂ እዚ ፖት እዚ ክነፍስ ክኽእል ኣለዎ። ኦኬ፣ ከመይ ገይሮም እዮም ዘንፍስዎ ነይሮም? ኦኬ፣ ምስጓግ ይሰጉ ነይሮም። ከምዚ ምስጓግ ሓደ ውግእ ፍጥር፣ ኩሉ ግዜ ውግእ እቲ ፕረሻ እቲ ጎድል ኣላ ማለት ትነፍስ ኣላ ማለት እዩ። ናይ ግድን ውግእ ክገብሩ ክኽእሉ ኣለዎም እዞም ሰባት እዚኣቶም። ድሕሪ ውግእ ዘይገበሩ ክነብሩ ኣይኽእሉን እዮም። እሶም ንኻልእ ውግእ እንዳገበሩ ግን ንሳቶም ፕላን ንኻልእ 100 ዓመት እዮም ዝገብሩ። ከመይ ገይሮም ሕጂ ኸኒ ሓደ ነገር ይፈጥሩ፣ ብናይ ሃይማኖት ድዩ፣ ብናይ ወገን ድዩ፣ ብናይ ገለ፣ ብናይ ገለ፣ ብናይ ገለ እንዳምፁ፣ እንታይ እዩ ዝጠፈሸ እንታይ እሲ ናይ ቀደም ደፍተሩ ይኸፍት ይበሃል። እቲ ናይ ቀደም ታሪኽ ንእሽተይ ጭንፍል ኣቢሎም ኣምፂኦም ኣብኡ ነቲ መንእሰይ ይብልዎ፣ ይጠናንግዎ፣ ኣብኡ የቐንይዎ። ኦኬ፣ ዳሕራይ እንደገና ሓድሽ ኣምፅሉ፣ ሓድሽ ኣምፅሉ። ኣነ ነጊረኩም እየ፣ እቲ ክራብ ሜንታሊቲ ዝበሃል ነገር ኣሎ። ነንሕድሕዶም ይባልዑ፣ ሓንቲ ነገር የንጥብሎም፣ ነንሕዶም ዋላ ሓደ ድሕን ክወፅእ ደልዩ ስሒቦም ኣእትውዎ። ቅድሚ ሕጂ ብዛዕባ ክራብ ሜንታሊቲ ሰሪሐ ነይረ። ብዝኾነ ሕጂ እዚኣቶም ስርሖም ይሰርሑ ኣለዉ። ደቂ ነጋውስ እስኹም ከ ስራሕኩም ትሰርሑ ዶ ኣለኹም ኢኹም? ኦኬ፣ ግዜ እንዳወሰደ፣ ኦኬ፣ ብዙሕ ምስጢራት ሒዞም ከይኸዱ እቶም ተኣሲሮም ዘለዉ፣ ኦኬ፣ ቀልጢፎም እዚኣቶም ክርድኡ ክኽእሉ ኣለዎም። ምኽንያቱ ሓድሽ ሓድሽ ሽግራት እንዳምፀ ኩሉ ነገር ፖዚ ገይርዎ ዘሎ፣ ኦኬ፣ ፖዚ ገይርዎ ዘሎ ብፕላን እዩ ከዓኒ። ኦኬ፣ ሕጂ ንኣብነት ኣብይ መፅዩ ኩሉ ነገር ክብል እዩ። ኖ፣ ትግራይ ክፍለዮም ይበሃል ኣሎ። እቲ ናይ ወደብ ኣብ ትግራይ ክኾን ነስተውዕል። መን እዩ ዝፃወት ዘሎ? ተፃወቱ ኣለዉ። ጌም ኦቨር ኮይኑ ይፈልጥ ድዩ? ኩሉ ግዜ እዮም ዝፃወቱ፣ ምክንያቱ ኣብቲ ፓወር ክነብሩ ማእታን ከነስተውዕል ክንክእል ኣለና። ደቂ ነጋውስ ሕጂ ምስጓግ ኣሎ፣ ይሰጉዎም እዮም። ከም ደይወፅእ ከም ትወፅእ ግበሮ ገለምታት ዓይነት ኣሎ። ፅቡቅ ገይሮም ዋላ ካብ ውሽጢ ማኪና ገይሮም ናብቲ ጫፍ ፖርት እዮም ደብፅሕዎም። ኦኬ፣ ውሽጥን ብደገን ተሓባበርቲ ኣለዎም። እዚ ንዓኻትኩም ክነግረኩም ኣይክእልን እየ። መጀመርታ ግን ኣብ ውሽጢ ኣብ ኣስመራ፣ ኣብ ከረን፣ ኣብ መንደፈራ፣ ኣብ ደቀምሓረ፣ ኣብዘን ከተማታት ቦሮንቶ፣ ባፅዕ ገለ፣ እዚ ከተማታት ኣብኡ እዮም እቶም ሸቃጦ ዘለዉ። ኦኬ፣ ሸቐጥ ናይ ህዝቢ ኣብ ኩሉ ዓለም ኣሎ እንድዩ፣ ኤርትራዊ ኣይግብኦን እዩ። ኦኬ፣ መሬቱ ብደም ንክንደይ ዓመታት፣ ንክንደይ ዓመታት ደውሓስዎ እዩ። ኦኬ፣ ውግእ ክፍጠር ናይ ግድን ኣለዎ። ከም ዝበልኩም ውግእ ድሕን ደየለ እዚኦም ዕሱባት ክነብሩ ይክእሉን እዮም ኣብኡ። ኦኬ፣ ክነብሩ ይክእሉን እዮም። ናቶም ቢዝነስ ዋላ ናይቶም ዓባኒ ኩባንያታት ዝሸጡ ብረት ከማን ሕጂ እዚ ድስቲ ወዲ ድስቲ ተሰሪዕና ገለ መልታት ዝበሃል ዘሎ እሱ እምበኣር ድስቲ ሰብን መሬትን ዲስትሮይ ዝገብር ነገር እዩ። ንምንታይ መፅዩ? I don't know, I don't know. ብዙሕ ነገራት ኣሎ ሲ ብጣዕሚ ደተሓሳስበካ ደቂ ነጋውስ ክንሓስበሉ ዘለና ማለት እዩ። ኦኬ፣ ንምንታይ ብዓድኹም ፃዊዕኩም ዘይቃልዑ? ኦኬ፣ ሕጂ ንምንታይ ብዓድኹም እንታይ ፀዊዖም ዘቃልልዎ? ኦኬ፣ ንኣብነት እዚኣ ድሕሪት ክትመፅእ ዝግባእ እያ። ሓደ ካብቲ እሺ እንድያ ንሳ ድሕሪት ክመፅእ እያ። ኦኬ፣ በዚ ክመፅእ እየ። መጀመርታ መንእሰይ ሓይሊ ምዃኑ ናይ ግድን ክወፅእ ክኽእል ኣለዎ። እቲ መሬት ከም ድሌቶም መሬት ሰብ ዘለዎ ኣይመስልን እዩ። ከምዚ ዓባይ ዓዲ ሃገር ኣብ እስር ቤት ዘላ፣ ኩልና ኣብ እስር ቤት እንዲና ዘለና፣ ኩልና ኣብ እስር ቤት እንዲና ቀኒና በዚ ኳራንቲን። ግን ኣብ ኤርትራ ግን ዳርጋ ኩሉ ግዜ ኣብ ኳራንቲን ዘሎ እዩ ዝመስሉ። ኦኬ፣ ጭንቀት ክትፈጥረሉ ኣለካ መታን ከይፈልጥ ከይሓትት። ኦኬ፣ ኩሉ ግዜ ክትጭንቆ ኣለካ። ኣነ ክገልፀልኩም ኣይክእልን እየ። ጥሜት ምግቢ፣ ጥሜት ማይ፣ ጥሜት ልቼ፣ ጥሜት ኩሉ ነገር። መፁና፣ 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 መፁና። ኦኬ፣ እዚ ድሕን ኣቢልካሉ እቲ ሓንጎል ሽሪንክ ስለ ዝኾን ክሓስብ ኣይኽእልን እዩ። ፅቡቅ ገይሮም ሰሪሖም። እዞም ሰባት እዚኣቶም ከም ሓለፍትኩም ከማን ክተለልይዎም፣ ክትፈልጥዎም፣ ሽም ክትህብዎም ኣይግባእን። ምክንያቱ ንዓኻትኩም ፀቐጥትኩም ስለ ዝኾኑ፣ ኣነ ከዓ ምሳኹም ፀቐጥትና ስለ ዝኾኑ። ብዶላር ኤርትራዊ ዜግነት፣ ሰብን፣ ብዶላር ዜግነት ናይ ኤርትራ ይሽየጥ፣ መሬት ናይ ኤርትራ ይሽየጥ፣ ሰብ ናይ ኤርትራ ይሽየጥ ኣሎ። ኦኬ፣ ዋይ? መሬቶም ስለ ዘይኮነ። ኦኬ፣ ንዓይ ይሕምመኒ፣ ምክንያቱ መሬተይ ስለ ዝኾነ፣ መሬት ኣቦሓጎታተይ ደም ስለ ድፈሰሶ፣ ናተይ ደም ስለ ድፈሰሶ። ኦኬ፣ ናተይ ደም ስለ ዝፈሰሶ ኣነ ደስ ኣይብለንን መሬተይ ክሽየጥ ከሎ። ኦኬ፣ እዞም ሰባት እዚኣቶም ግን ኣይግድሾምን እዩ። ኦኬ፣ ደስና ሕፃ ቀርጥመሉ ገለ ዓይነት ከምኡ ሕሰብዋ። ኤርትራ መን እዩ ዘባላሽዋ ዘሎ? መን እዩ ነቶም ሰብኡት ኣንስቲ ገይሮሞም ኣዳኺሞሞም? ንምንታይ እንተኮይኖም እዮም እዞም ኤርትራውያን ዝበሃል? ምክንያት ኣሎ። ምክንያቱ ሀርቲ ገይሮሞም፣ ጎዲኦሞም፣ ነብሶም ኣፅሊኦሞም፣ ዓዶም ኣፅሊኦሞም። ኦኬ፣ ኤርትራውያን ተመክሮ ውግእ ኣለዎም። ኦኬ፣ ውግእ እንታይ ከም ዝወልድ ይፈልጡ እዮም። ንምንታይ ውግእ ይፈጥሩ? ንምንታይ ውግእ ይፈጥሩ? ሕጂ ውግእ እንታይ ከም ዝፈጥር ይፈልጡ እዮም፣ ግን ናታቶም ሰብ ኣይኮነን ዝመው ዘሎ። እንደገና ውግእ መሪፆም። ምክንያቱ እግዚኣብሔር ኣምላኽ ቃል ቋንቋ ሂቡና እዩ። ኮፍ ኢሎም ክረዳድኡ ይኽእሉ ነይሮም፣ ኣይደለዩን። ምክንያቱ ደቆም ስለ ዘይኮኑ ዝኸዱ። መን እዩ ዝጠፍእ ዘሎ? ውግእ ኣይተገበረን፣ ሞት የለን፣ ብዙሕ ሰብ ጠፊኡ ኣሎ። ኦኬ፣ መንእሰይ ምጥፋእ ስለ ዝኾነ እዩ። ምጥፋእ መንእሰይ ስለ ዝኾነ ከማን ሕጂ ኣይነግሩናን እዮም እንታይ ሽጣርኦም ክግጠም። ምክንያቱ ሕጂ ስእልታት ኣሎ፣ ከምቲ ናይ ቀደም ኣይኮነን። ዓቂኖም በብዓመቱ በብዓመቱ ዝህቡኻ። ሕጂ ምውፃእ እንተ ደኣ ኮይና ምውፃእ እያ። ሶ ክሓብእዎም ክኽእሉ ኣለዎም። ኣይፈልጥን ከመይ ገይሮም ሓቢኦሞም። ምክንያቱ ኣብ ሓደ ቦታ ኣቲኻ ድሕን ውግእ ጌርካስ ናይ ግድን ሰብ ክጠፍእ እዩ። ምክንያቱ መርዓ ወይ ጓላ ወይ ዓርኪ ሕልፎት ኣይኮንካ እንትኸይድ ዘለኻ። ኦኬ፣ ስለዚ እቲ ውግእ ይፈልጥዎ እዮም። እንተ ደኣ ደልዮም እቶም ስለያ ንፉዓት እዮም ዝበሃሉ ብዙሕ ነገራት ፀጥ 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 ከብልዎ እዮም። መዓት ረፊጂ ዝተባሃለ፣ ኣብ ረፊጂ ዝነበሩ ጠፊኦም ዝበሃሉ ኣሎ። ኣብ ኩሉ ዓለም ኤርትራዊ ኣብ ቃንዛ ኣሎ። ዋላ ኣብ ዝምዕበል ሃገር ኣብ ኤርትራዊ፣ ምክንያቱ ተስፋ ድሕን ስኢንካ ኣብ ገለ መለ ኢኻ ትኣቱ። ይፈልጥዎ እዮም ከዓ ንሳቶም። ንሳቶም ደቆም ግን ኣውሒሶምሎም እዮም። 30 ዓመት ካልእ ሰብ ክዋጋእ ከሎ እሳቶም ተማሂሮም ኣዳልዮሞም እዮም። እዚ ከዓ ንሕና ሕጂ ክተሓዙ ክኽእሉ ኣለዎም። ሕጂ ክተሓዙ ክኽእሉ ኣለዎም። ዋላ ሓንቲ ራይት የብሎምን ደቆም። ደቆም ራይት የብሎምን ኣብ ኤርትራ። ኦኬ፣ እንታይ በሉ ተባሂለ፣ እንታይ እዚ ዝብሎን ዝገብሮን ኣሎ። ኦኬ፣ ኣለዉ በሉ ተባሂሎም ዝብሉን ዝገብሩን ኣለዉ። ኦኬ፣ ዕሱባት ኩሉ ግዜ ኣለዉ። ገሊኦም ከዓኒ ክልለዩ ማታን ምስኦም እየ ክኸውን፣ ምስ ኣነባ ምዚኦም እየ ክብሉ፣ ሰልፍ ኮንፊደንስ፣ ሰልፍ ላቭ ስለ ዘይብሎም ናይ ግድን ይዕሰቡ። ብጥርሑ ብሰልዲ ዝዕሰቡ ኣለዉ፣ ብጥርሑ ዝዕሰቡ ኣለዉ። ኣነስ ናታቶም እየ ኢሎም፣ ባንዴራ ሒዞም ኣታን ንሕናሲ ናይዚኦም ጉሩቦ እየ ክበሃል። ኦኬ፣ ኣነ ከምኡ እየ ዝብለኩም፣ ጉሩቦ ንሕና ሂመን ቢንግ ሰባት ሶሻል ኣኒማል ኢና። ምስ ሰብ ተሓዋዊስና ክንነብር ኢና ንደሊ፣ ክንፀል ኣይንደሊን ኢና። ሕጂ ኣብቲ ዘሎ፣ ዋላ ፅቡቅ ኣይኹን ንመነሉ ኣይንመነሉ እሲ ኢና ንኣቶ፣ ኩሉ ሰብ ኣለዎ ስለ ዝተባሃለ ብደይ ምፍላጥ። ሕጂ ግን ክንበራበር ክንክእል ኣለና። ሰብ እዩ ዝጠፍእ ዘሎ ብውሕዳት ሰባት፣ ከማን ንኤርትራ ዘይግድሾም ብኤርትራ ድሕን ኤርትራ ገለ መልታት ኮይና ኣብ ካልእ ሃገር ክኸዱ ዝኽእሉ ናቶም ዓዲ ይኮነን። ገንዘብ ካ ሒዞም ኣለዉ። ኦኬ፣ ኦኬ፣ ስለያ፣ ኦኬ፣ ስለያ ንፉዓት እዮም ይበሃል። ንምንታይ ነቶም ስደተኛታት ዝድበልኮ እዩ ዘይሕግዝዎም? ሕጂ ስለያ ሲ ንፉዓት እዮም እዩ ዝበሃል። ኦኬ፣ ናይ ኤርትራ እንታይ ይበሃል ወታደራት ንምንታይ? ኦኬ፣ ከይትብሉኒ ነጊሮሞም እንድዮም፣ ገለመልታት እንድዮም፣ ገለመልታት እንድዮም። እቶም ህዝቢ ክትርድኦም ክትክእል ኣለካ። ደውፆም ምክንያት ስለ ዘለዎም ኣብኡ ክምለሱ ኣይኽእሉን እዮም። ዋላ መዓር ለኺ ይቀበሎም ክምለሱ ኣይኮነ። ኦልሬዲ ሀርቲ ኮይኖም ወፂኦም ኣለዉ። ክፍለጠሎም ኣለዎ። ተረዲእካ ንዕኦም እዩ ከተርሕቆም ወይ ከዓ ገለ ነገር ክትፈጥረሎም ዘለካ። ግን ኣይግድሾን እዩ፣ ምክንያቱ ናቱ ሰባት ኣይኮኑን። እሱ ከማነ ዝገበረ ሕጂ እሱ ክብል ከለኹ በዚ ወዲ መድሂን በራ ጥራሕ ከም ወዲ መድሂን በራ ትሕቲ ወዲ መድሂን በራ ሰበይቱ ገለ እዚኦም ጉሩቦ ኣለዉ። ኦኬ፣ ስርሖም ጥራሕ 24 ሰዓት ከመይ ገይሩ ኣንፈት ኤርትራውያን የስሕቱ። ምክንያቱ ካብኡ ኣይኮኑን፣ ካብኡ ኣይኮኑን። ንምንታይ ኢልካ ኣዜብ ንምንታይ ትነፅግዮም? ኣነ ይኮን ክነፅግዮም፣ ተግባራቶምን ስራሓቶምን እነፅግ ኣሎ። ኣነ ብገዛይ ኣቲ ሰብ ድሕን ነፂግኒ የላ ውፃእ እየ ዝብሎ፣ ውፃእ እየ ዝብሎ። እቶም ደቂ ዓዲ ወፂኦም ክኣትዋ ይኽእሉን፣ ንሳቶም ግን ኮፍ ምባል ከሊኦሞ ንሰብ። እንታይ ብጃምላ ሰብ እዩ፣ it's really funny። ብጃምላ ሰብ ዓዲ ብሉእ ተኣሰር። ንሕና ኢና ፅሉላት፣ እሳቶም ኣይኮኑን። ንሕና ኣነ ፅልልቲ፣ ንስኻትኩም ፅሉላት፣ ነዚ ትሰምዑኒ ዘለኹም ፅሉላት። ዓዲ ሙሉእ ክጠፍእ ከሎ፣ ዓዲ ሙሉእ ክእሰር ከሎ፣ ኖ፣ ኣብቲ ናይ እንዳ ኣምባሳደር ተኸይዱ መን ኢኹም ንስኹም ክበሃሉ ክኽእሎም፣ ንስኻትኩም ክትወፁ ክትበሃል ወይ ካብ ኤርትራውያን ክንትስእ ክንክእል ኣለና። ኦኬ፣ እንተኾን ከዓ ዘይብ ቀደም ደይ ተዛረብኪ ሰብ ዶ ይሰምዕ እዩ? ክንደይ 40 ዓመት እኮ እዩ ሰብ ተዛሪቡ። ሕጂ ግን እቲ ቴክኖሎጂ ይሕግዝ ኣሎ። ኦኬ፣ እቲ ቴክኖሎጂ ይሕግዝ ኣሎ። ሰብ ከዓኒ እቲያ መሬት ትሕግዘና ኣሎ። ሰባት ኮንቸስ ይኾኑ ኣለዉ። እግሮም ይነድድ ኣሎ። ኦልዶ እግሮም ይነድድ ኣሎ፣ ይሰምዑን የለውን። ግን፣ ከምኡ ኣይበሃልን እዩ። ከምኡ ንምንታይ ሰብ ምስ ነቕሐ፣ ሬዲ ምስ ኮነ ካብ ውሽጡ ምሽ ተባሂሉ ኢሉ ክብል ካብ ውሽጡ ምስ መፀ እዩ ፅቡቅ። ከማን ካብ ውሽጥና ክመፀና ክኽእል ኣሎ። ሓልዮት ናይ ኤርትራ ተባሂልና ዘይኮነ ወይ ከዓ ንሕና ሂማኒታርያን ኮይና ዘይኮነ፣ ኖ፣ ካብ ውሽጥኻ ክመፅእ ክኽእል ኣለዎ። እዚ ዝግበር ዘሎ ጌጋ እዩ ክትብል ኣለካ። ኦኬ፣ እዚ ከዓ እግዚኣብሔር ኣምላኽ ዓይንና የንቅሓልና፣ ሓንጎልና የብርሃልና። ኦኬ፣ እዚ ኩሉ ሰብ ዝግዕሮ ዘሎ ኣነ ንገዛ ርእሰይ ኣብዚ መፅአ ዝግዕር ዘለኹ ማእታን ዓይንና ክንነቁሕ፣ ማእታን ሰብ ከነበራብር። እዋ ሓቃ እያ ትብል ደላ ከምዚ ኣዜብ። እዚ ኣይግባእን እዩ ንኤርትራ። እንታይ ገይሮም? እንታይ ገይሮም? ኦኬ። ኦኬ፣ ንምንታይ? ኦኬ፣ ዓድኻ፣ ኦኬ፣ ዘሕፍረ። ኦኬ፣ ንምንታይ ዓድኻ ዘሕፍረካ፣ ዘሕፍረኪ? ፋራ ዘይምባል። ኦኬ፣ ንምንታይ ዓድኻ ዘሕፍረካ፣ ዘሕፍረኪ፣ ፋራ ዘይብል? ኦኬ፣ ንኣብነት፣ ኦኬ፣ እዚኣ ከዓ ክገልፃ ፍትነ። ሓደ ሓደ ሰባት ዓዶም ክገልፁ ኣይደልዩን እዮም። ኣበይ ዓድኻ ክገልፁ ይኽእሉ እዮም። ከምዚ ናይ ፋራታት ኮይኑ፣ ኖ፣ ኖ፣ ኖ። ኦኬ፣ ነቲ ንኤርትራ፣ እቶም ብብፁዓት በቶም ፅሩያት ሓንጎል ዝተፈጠረ ነገር እንድዩ፣ ግን፣ እቶም ካልኦት ተጠቂሞምሉ። ኦኬ፣ እቲ ካበይ ዓድኻ ደይ ምሕታት፣ ከም ኤርትራውነት ሓደ ኣስላምካ ክስታንካ ካብ ሳውዝ ኖርዝ ኢስት ዌስት ተሓቋቒፍካ ነቲ ሓደ ሽቶ ንኽትወቅዕ ስለ ዝኾነ ብኡ ግን ካልኦት ሰባት ተጠቂሞምሉ። ኦኬ፣ እምበር ሕጂ እንደገና ካ ሪቨርስ ክግበር ይከኣል እዩ። እዚ ሕጂ ግን ምናልባት መን ወዲ መን ምፍላጥ የድልየና። ኣነ ረሲስት ይኾንኩ ናብ ዓዲ እንግሊዝ ዝነብር ሽግር የለን። ኣነ እንታይ ከምኡታት ከማን ኣነ የብለይን። ሃውኤቨር ሰላም ክርከብ ውግእ ክጠፍእ ድሕን ኮይኑ ነዚ ነገር እዚ ክጸልእ ሰብ ኣይግባእን። ካበይ ኢኻ ኢልካ ክትጥርነፍ፣ ኦኬ፣ ጥዑይ ሰብ ሓንጎል ዘለዎ ሕማቕ ነገር ጠጠው ከብል ዝደሊ እዚ ኣንጻሩ ኣነ ኣይብገስን እየ ዝብል። ግን ብጽቡቕ መንፈስ ክኸውን ኣሎ፣ ብእከይ መንፈስ ክኸውን የብሉን። ሕጂ ንኣብነት ኣነ ምስቶም ምሳይ ዝመስሉ እንድሕን ተጠርኒፈ፣ ኩሉ ሰብ ተጠርኒፉ ዳሕራይ ብሓደ እንደገና ኣብ ሓደ ኣምብሬላ ብሓደ ትሰርሕ። ግን ኣይትፋለጥን፣ ፋሕ ክትተኣማመን ከማን ኣይትኽእልን ኢኻ። ክትተኣማመን ኣይትኽእልን ኢኻ። ኦኬ፣ ምኽንያቱ ብሽምና እንዳሰርሑ ብዙሕ ነገራት የባላሽዉ ኣሎ። ኣብ ደገ ጉድ ላክ ቱ ዘም፣ እንታይ ይገብሩ? ሽግር ኣይኮነን። ኦኬ፣ ጉድ ላክ ቱ ዘም። ኦኬ፣ ድሕን ሽም ናይ ኤርትራ ተጠቂሞም ድወሰዱ ወሰዱ ድገበሩ ገበሩ፣ ጉድ ላክ፣ ጽቡቕ ዕድል ንዓታቶም ምግበረሎም። ኣነ ድዛረብ ዘለኹ ናብ ኤርትራና ክንተኣማመን እንተ ደኣ ኮይና፣ ኦኬ፣ ምስቲ ንዓና ዝመስለና፣ ደይ የውድቀና፣ ዘይክሕደና፣ ደይ ድርብየና፣ ገዲፉና ዘይከይድ፣ እህን ምህን ክንበሃል ክንከላ ደይ ገድዐና። ኦኬ፣ ማዕታን ሰልፊ ምትእምማን ዳሕራይ እቲ ስምዒት ምስ ተረረ፣ ኦኬ፣ ምኽንያቱ ብታሕቲ እዮም ኣውዲቖምና ደሎ። ምስ ተረረ ኣብቲ ዲግኒቲ፣ ኣብቲ ርእሲ ተማመንነት ምስ በጻሕና ግን፣ ፍርሒ ዝበሃል ነገር ስለ ዘየለ ኣብኡ ሃይ ባርብሬይ ስለ ትገብር፣ ሽዑ ብድሕሬኻ ናትካ ሰብ ስለ ዘለካ መሊእካ ክትዛረብ ትኽእል ኢኻ። መሊእካ ከማኒ ነቲ ሓውኻ ኬድካ ክትሓቕፎ ትኽእል ኢኻ። ካብ ዝኾነ ይኹን ኤርትራዊ ጥራሕ ይኹን፣ ዋላ ዋትኤቨር ሃይማኖቱ፣ ዋትኤቨር እምነቱ፣ ዋላ ሃይማኖት ደይብሉ። ስለዚ እቲ መሰረታዊ ነገር ክንጅምሮ ክንክእል ኣለና። እፈልጥ እየ ተጀሚሩ ኣሎ፣ ኦኬ፣ ግን ቀልጢፍና ክንሰርሓሉ ክንክእል ኣለና። ኦኬ፣ ምኽንያቱ እዚ ጋሕማጥ ነገር እስኻትኩም ኢኹም ትፈልጥዎ። ኦኬ፣ ንስኻትኩም ኢኹም ትፈልጥዎ። ኣብኡ ስለ ዝነበርኩ መን ወዲ መን እንታይ ገይሩ ንስኹም ኢኹም ትፈልጥዎ። ሰኒድዎ፣ እዚ ሰብ ክሕተቶ ክኽእል ኣሎ። እሱ ኢሉ ሰብ ጸይቑ ክኸይድ ኣይኽእልን እዩ። ዛንቶ ዝሓተኒ ሓደ ሰብሲ ብጣዕሚ ደጉሃየትኒ። ዲተልስ ክነግረኩም ኣይክእልን እየ። ካብዚኦም ኣለና ድብሉ ፍቲ ዓዲ እዩ። ሕጂ ሓደ ሰብ ነይሩ ኣብ ኤርትራ ክኣቱ ዘይክእል። ሕጅስ እንታይ እሞ ኣለዎ ድሕን መፂስ መን ከይፈልጦ እዩ? ኣነ ሃይለዮ መን ከይፈልጦ ደኣ ከመይ ማለት ፍሉጥ እንድዩ? መን ከይፈልጦ ኢልካ ድዩ እዚ ኩሉ ነገር ዝግበር ዘሎ? ሕጂ ካብ ኣስዒብያ ንእሽተይ ዕሽው ዝበለ እዩ። ሶ እሳቶም ድመስሎም ዘሎ ስለ ደይፈልጡና ኣይፈልጡናን ስለ ዝኾነ መን ከይፈልጠና ኢሎም እዮም ድሌቶም ዝገብሩ ዘሎ። ፈለጥቶም ግን ኣለኹም፣ ወፂኹም ኣለኹም፣ ምስኣቶም ዝነበርኩም ኣለኹም። ሰብ ንኩሉ ግዜ ኣይነብርን እዩ። ኦኬ፣ ታሪኽ እዩ ዝነብር። ሶ እቲ ታሪኽ ኣውርስዎ ክብለኩም እየ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደኻ ኢለኩም። ብጣዕሚ ክስታይ ብዙሕ ነገር ምሽ ትሰምዕ፣ እንታይ እዩ ኢልካ ብጣዕሚ ብጣዕሚ ይስማዕካ። ብድኾነ ኦኬ፣ ንኤርትራ መንእሰያት ስደተኛታት ይኣትዉ። ኦኬ፣ ሕጂ ንኣብነት ንኤርትራ መንእሰያት ስደተኛታት ይኣትዉ ኣለዉ። ንምንታይ? ምንታይ? እዚ ቢግ ኮሽን። ንምንታይ ማለት እዩ? ኦኬ፣ ምክንያቱ ሓደ ሓደ ነገራት ሕጂ ኣነ ርኤ እቶም ስደተኛታት ካብ ትግራይ ንኣብነት ወላ ሓንቲ ሽግር ኣይኮነን። ኦኬ፣ ሰብ ክመጽእ ከሎ ናቱ ብለሲን ሒዙ እዩ ድመጽእ፣ ናቱ ቢዩቲፉል ነገር ሒዙ እዩ ድመጽእ። ኦኬ፣ ግን ንምንታይ ኣበይ ኣሎ? ኣነ ሰበይቲ ቆልዓ ኣይረኣኹን። ኣበይ ኣሎ እታ ኣንስትና ቆልዑትን ዋይ መንእሰያትና ሰብኡትን? ኣይ ዶንት ኖው። ኣነ ድሕን መሲኒ ኣይረኣኹን። ኣነ ኣንስቲ ክኣትዋ ደሊ፣ ኣነ ቆልዑት ክኣትዉ ደሊ። ምሽ ኦልሬዲ ሓንጎሎም ዝተበወዘ? ኖ፣ ብጣዕሚ የሰክፈካ እዩ። ኦኬ፣ እንኳዕ መፁ፣ ጉድ ላክ ቱ ዘም። ግን ንምንታይ መንእሰያት እየ ኣነ ርኤ ባንዴራ፣ ፃዕዳ ባንዴራ ናቶም ሒዞም ኣትዮም ይእተው፣ ሽግር ኣይኮነን። ዋላ ሓንቲ ኣነ ሽግር የብለይን። ኣነ ኣብ ዓዲ እንግሊዝ ሲ ካብቶም ደቂ ኢንዲጅነስ ከማን ንላዕሊ ኣነ ድነብር። ኦኬ፣ መሳኪን ምሽ ካብቶም ኩሎም ግን ሓደ ሓደ ሰባት ኣለዉ ትሕቲ እቲ ወፃእተኛ ዝቕመጡ። ኣይ፣ እሱ ሽግር የብለይ። ኣነ ሽግር ዘለኒ ግን እቲኦም ኣቆልዑትን ኣንስትን እንታይ ኮይኖም ደይመፁ? እቲ ሽግር ግፍዒ እንድበፅሕ ደሎ ናብኣቶም እንድዩ። ከምቲ ዝበሃል ዘሎ ኣነ ይረኣኹን ኣይፈልጥን። ኦኬ፣ እቲ ተራእየ ግን እሱ እየ እቲ ዝረኣኽዎ ክዛረብ ዝኽእል። እቲ ካልእ ግን ይበሃል እዩ፣ ኣይፈልጥን። ድሕን ናይ ብሓቂ ኮይኑ ንምንታይ ንሳተን ደይመጻ? ቀረባ እንዲ ኤርትራ። ብዙሕ ነገር ኣሎ፣ doesn't add። ምናልባት ዶ ሓድሽ ኤነርጂ ተወዲእዎም ዶ ኾኑ ከምኣቶም ዓይነት፣ I don't know። ፕሊዝ፣ ዋላ ንኹሉ እዩ ደይ ጥዑም። ንኤርትራ ጥዑም ኣይኮነ፣ ንኢትዮጵያ ጥዑም ኣይኮነን፣ ዋላ ንኣምሓራ፣ ንትግራይ፣ ንኦሮሞ፣ እዚ ሕንፍሽፍሽን ክፍኣት ግብርን ንኹሉ ኣይጥዕምን እዩ። ምክንያቱ ማይ ድሕን ወቕዒ ንኹሉ ካይድ ወቕዓካ። ኦኬ፣ እዚ ግዜ መዓደጊ እዩ እስራት። ኦኬ፣ ኦኬ፣ እዚኣ ሕጂ ናይ መጨረሻ ክዛረባ እየ። ኦኬ፣ ብዙሕ መን ጽፍየት። ኦኬ፣ ሕጂ ንኣብነት እዚ ኩሉ ዝተገበረ፣ ሕጂ እዚ ዲና ሙፍቲ ዝበሃል ምሽ ተገዳስነት የብሎምን፣ ብእንታይ ይበሃሎም፣ ናይ ንዕቀት ነገራት ኣርኢ። ዋላ ኣብይ ኣትዩ ከማኒ እዚ ኩሉ ሞትሲ ነዚ ድዩ ኢልዎ ነቲ ሃገር ምስ ረኣየ። ኦኬ፣ ንዓና መቆሽሽ እዩ። ደስ ኣይብልን እዩ፣ ግን መቆሽሽ እዩ። ክንፈልጥ ክንክእል ኣለና። ኦኬ፣ ንምንታይ ከምኡ ብሎ? ሓቆም እዮም እኮ። ኦኬ፣ እዚ ኩሉ ደም ፈሲሱ ዳ ኤርትራ ከምኡ ምስ ኮነት ነይራ? ፖዝ ገይርዋ፣ ገይርዋ ክብል ኣይደልን። ሕጂ ፖዝ ገይሮማ ቁሩባት ጉርቦ። እቲ ብብዝሒ ሰብ ከዓኒ ኢትስ ኦኬ ኢሉ። ንምንታይ ኢትስ ኦኬ ኢሉ? ኣብ ውሽጦም መዓት ነገራት ስለ ዝነበረ ሕጂ ድወፅእ ዘሎ እዩ። ስለዚ እዚ ዓይንና ክንፈትሓሉ ይግባእ ደቂ ነጋውስ። ኦኬ፣ ኤርትራና ንሕና ከም ድሌትና ክንገብራ ንሕና ባዕልና እዩ ዝግባእ። ንሰብ ክንህባ ኣይግባእን እዩ። ኖ። እሞ ከዓኒ ኦኬ፣ ጽቡቕ ድሕን ገይሮም፣ ኦኬ፣ ግን እዚኦም ጽቡቕ ኣይገበሩን፣ ጅብኦም ጥራሕ። I don't know ኣበይ እዩ ንኣተን ኣብኡ ጠጠው ክብሉ ስጋዕ እቲ ጀነሬሽን ሓሊፉ ካልእ ጀነሬሽን። ኣስተውዕሉ፣ ብዚ ሓደ ጀነሬሽን ሓሊፉ ካልእ፣ ከምዚ መን ከይፈልጦ ዝበለኒ ከምኡ እዮም ድሓስቡ። እቲ ሓደ ጀነሬሽን መይቱ ተወዲኡ ቀቲሎሞ ካልእ ጀነሬሽን ድሕን መፅዩ፣ ኦኬ፣ ኣይፈልጦን እዮም ነቲ ንሕና ዝገበርናዮ። ደቅና ኦኬ ክኾኑ እዮም፣ ምክንያቱ ሰልዲ ኣለዎም ስለ ዝበሉ። ምክንያቱ ኣዜብ እንታይ እያ ትብል ዘላ ከይትብሉ፣ ሕጂ ንኣብነት፣ ኦኬ፣ ተጋሩ፣ ኦኬ፣ እዞም 30 ዝዕድሚኦም ጽቡቕ ኦፖርቹኒቲ ተጠቂሞምሉ ድዮም ኣይተጠቅምሉን ኣይፈልጥን፣ ግን ከምቲ ዝሪኦ ጽቡቕ ኦፖርቹኒቲ ናይ ኤዱኬሽን ነይሩ፣ ኣክሰስ ንቴክኖሎጂ ገለ ፓፓፓ ነይርዎም። ኦኬ፣ ሕጂ ካብቲ ናይ ኤርትራ ዘለዉ መንእሰያት ኣብ ትግራይ፣ ኣብ ኢትዮጵያ፣ ማለት ኣብዚ ኣዲስ ኣበባ ኤርያ፣ ዓዲ ኣምሓራ፣ ዋትኤቨር፣ ንሕና ኢትዮጵያ ኢና ንብሎ። ኣብኡታት፣ ኦኬ፣ እቶም መንእሰያት ተማሂሮም ክኾኑ ይኽእሉ እዮም። ምናልባት ስራሕ የለን ይኾን፣ ግን ተማሂሮም ኣለዉ፣ ኣክሰስ ንቴክኖሎጂ ኣለዎም። ኦኬ፣ ሕጂ እዚኣቶም ኣይፈልጡን እዮም ትግራይ ቀደም ከመይ ነይራ፣ ኦኬ፣ ኤርትራም ከመይ ነይራ። እቲ ጀነሬሽን ተቐይሩ ኣሎ። ኦኬ፣ ኣነ ኤግዛምፕል እየ ክምፀልኩም። ሕጂ ቅድሚ 40 ዝነበረ ትግራይ ዓድን ህዝብን እንታይ ይፍለ እዩ ካብዚ ሕጂ ዘለዎ። ኦኬ፣ ምክንያቱ ዲፈረንት ጀነሬሽን ስለ ዝኾነ። ኣብ ኤርትራ ቅድሚ 30 ዓመት ዝነበረ ጀነሬሽን በሊሕ ህዝቢ፣ ፍልይ ዝበለ ኣነ ገሊፀ ክውዶ ኣይክእልን እየ። እዚ ዘሎ ሕጂ ግን ይፈላለ እዩ። ጀነሬሽን ድሕን ሓሊፉ እቲ ኣይኣምንን እዩ። ሕጂ ኤርትራ ዝበለፀ ህዝቢ ነይርዎ፣ ብዙሕ ሰባት ዘይፈልጡ ኣለዉ፣ ዋላ ሓንቲ ኢንፎርሜሽን ዘይብሎም ኣለዉ ናይዞም ጀነሬሽን። ኦኬ፣ ስለዚ ነቲ ጀነሬሽን ክሓልፍ እዮም ዝፅበዩ ዘሎ እሞ ካች ኣፕ፣ ካች ኣፕ ያንግ መን፣ ኣርክቡ ኢኹም መንእሰያት። ኦኬ፣ ተርክቡ ክትክእሉ ኣለኩም። ኦኬ፣ እቲ ሰንሰለት ከይበትክዎ ክጣበቕ ክኽእል ኣለዎ ኣብቲ ጭውነቱ። ነዚ ክብል ኢለ እየ። ኦኬ፣ ኦኬ፣ ኤርትራዊ ንምፍርራሕ እዩ ኩሉ ብደገን ብውሽጥን። ያኒ ኤርትራዊ ንምፍርራሕ እዩ። ነዚ ኣነ ዝብለኩም ዘለኹ ማእታን እቲ ናቶም ሽቶ እዚ ድብለኩም ዘለኹ፣ እቲ ጀነሬሽን ጠፊኡ፣ ኩሉ እቲ ነገር ምስኡ ጠፊኡ፣ ሓድሽ ጀነሬሽን ናይ ዜጋዊ ሃገር ክፈጥሩ። ኤርትራ ናይ ደቀባቲ ኣነ መሬት ኣለኒ ንወለዶታት፣ ንወለዶታት፣ ንወለዶ፣ ኣነ ነተይ ወለዶታት፣ ኦኬ፣ ስጋብ ርሑቕ ክኸይድ እኽእል እየ። ስጋብ 2000፣ 3000 ክኸይድ እኽእል እየ። ኦኬ፣ ብዙሕ ወለዶታት እየ ዝኸይድ ኣነ ኣብ ኤርትራ። ኣነ ጓል ኣባት እየ። ኦኬ፣ ናይ ዜጋ ሃገር መልሓሶም እንዳንውሑ ናይ ዜጋ ሃገር ክገብርዋ። ኣሜሪካ ኣይኮነትን። ኣሜሪካ እኮ ነቶም ደቀባት፣ ነቶም ሬድ ኢንዲያን ጸለምትን ንዕኦም ኣጥፊኦም እዮም እኮ ኣሜሪካ ናይ ኩሉ ሰብ ገይሮማ፣ ናይ ዜጋ ሃገር ሸቀጥ ድኳን፣ ዓቢ ድኳን ገይሮሞ። እቶም ደቀባት ኣለዉ ውሒዶም፣ ከምዚ ናይ ኤርትራ ሕጂ ናብኡ እዮም ዝኸዱ ዘለዉ። ኖ፣ ኣፎም ኣቢሎም፣ ኣፎም መሊኦም ኤርትራ ናይ ዜጋ ሃገር እያ ይብልዎ። ኖ፣ ኤርትራ ናይ ደቀባት እያ። ደቀባት ኣለዉ። ኦኬ፣ ብዙሓት ደቀባት ኣለዉ። ብዙሓት ደቀባት ኣለዉ። ብዙሓት። ኦኬ፣ ኤርትራ ናይ ዜጋ እዚ ዝተዛረብኮ እዩ። እዚ ብዙሕ ክገልጾ ሓሲበ እየ ነይረ ማለት እዩ። ኦኬ፣ ሕጂ እንታይ እዮም ዝደሊ ዘለዉ ንሳቶም? ናይ ውሕዳት ሰባት ክገብሩ ድሕን እቲ ሃፍቲ ደሊቦም ደሊቦም እዞም ውሕዳት ሰባት ንደቆም መመሓላልፍዎ። ዳሕራይ እቲ ሃፍቲ ስለ ዘለዎም በቲ ሃፍቲ ገይሮም ክቋፃፀሩ ይኽእሉ እዮም ነቲ ዓዲ። ሽዑ ናይ ዜጋ ትኾን ድልየቶም እሸጡ እዮም ከዓ ጅንስያ ወሬቨር ሲቲዝንሺፕ ናይ ኤርትራ ከዓ ይሸጡ እዮም ብኣሽሓት። እዚ ቀልጢፍና ካች ኣፕ ክንገብሮ ክንክእል ኣለና ደቂ ነጋውስ። ኦኬ፣ ቨሪ ሲሪየስ። እዚ እዩ ስራሕኩም ዘሎ። ሓደ ኢንፎርሜሽን ድሕና ኣሎ ክትመሓላልፎ ክትክእሉ ኣለኩም፣ ክትፅሕፎ ክትክእሉ ኣለኩም። ኣይትዕበጥዎ፣ ተዛረቡሉ። ኦኬ፣ ተዛረቡ። ዋላ ኣብዚ ሚድያ ገለመለ ዘይኮነ ነንሕድሕድኩም ተዘራረቡ። ኦኬ፣ ቦይ እዚ ኩሉ ነገራት ኣነ ዝፈልጦ ስለ ክዓቢ ዝሰማዕክዎ እዩ መብዛሕትኡ። ኦኬ፣ እዚ ግዜ መዓደጊ እዩ። እዚ ግዜ ማለት እዩ መዐደጊ እዩ። እስራት፣ ኦኬ፣ እስራት ይሞቱ ይዓብዩ ኣለዉ። ሕጂ ንኣብነት እዚ ዝግበር ዘሎ ነገራት፣ ኦኬ፣ ብዲዛይን እዩ። ሕጂ ንኣብነት ኣብ ኤርትራ ዘለዉ እስራት ምሽ ናይ እንታይ እዮም ክብሉ ደልዮም ኣበይ በፂሐ ኣለኹም? ኦኬ፣ 30 ገለን ኮይኑ። እዞም ኣብ ኤርትራ ተኣሲሮም ዘለዉ ናይ ፖለቲካ ተባሂሎም ምስጢር ዶ ከመሓላልፉ ዶ ኣደይ ማርታ ዶ እዮም ኢሎም። ኦኬ፣ ንኣሜሪካ ኣይኮነን፣ ኦፍ ኮርስ ንኢትዮጵያ እዩ። እሱ ኸ ምስ ኢትዮጵያ ቃል ኪዳን ገይሩ ተሓቋቒፉ ስድርኡን ላዕልን ታሕትን ይብሉ ኣለዉ። እንታይ ዘንቦም ዳ እዞም ተኣሲሮም ዘለዉ? ኦኬ፣ እንታይ ዘንቦም? ንምንታይ ደይወፁ? ንምንታይ ሕጂ ሰባት ሲ ብዙሕ ነገራት ይብሉ ኣለዉ? ዲማንድ ግበር፣ ዲማንድ ግበር። ሕጂ ዲማንድ ግበር። እሶም ወፂኦም ይዋግኡ። ውግእ ደልዩ፣ ክተት ደልዩ፣ ተኣሲሩ ዘሎ ወፂኡ ክተት። ኣውፅዎም። መን ኢኹም ንስኹም ትሕዝዎም? ብምንታይ ምኽንያት? እስኹም እንዶ እኒሄለ ቸቸ ትብሉ ንኣዲስ ኣበባ ንኢትዮጵያ። ኢትዮጵያ ዶ እኒሄለ ቸቸ ይብሉ? ኣበይ ኣሎ ደኣ ተሕሊፍካ ምሃብ? ከነስተውዕል ክንክእል ኣለና። ሕጂ ዝኾነ ነገር ድሕን ክግበር ኮይኑ፣ ኣይ ቲንክ ኣነ እንተትኸውን ዲማንድ ምገበርኩ ነቲ ወልቀ መለኽቲ ዘለዉ ዲማንድ፣ ውፁ፣ ንሕና ባዕልና ቴክ ኬር ክንገብር ኢና ዓድና። ውፁ ኣልግሱ፣ ኣይከኣልኩሞ፣ ንሕና ባዕልና ራን ክንገብሮ ኢና ዓድና። መጀመርታ እቶም እሱራት ክወፁ ክኽእሉ ኣለዎም። መጀመርታ ኣብ ቀይዲ ዘሎ ናፃ ክኸውን ክኽእላ፣ ኩሉ ናፃ ክኸውን ክኽእል ኣለዎ። ሕጊ ገለ ገለ ክብል ኣይክእልን እየ። ግን ድሕን ሕጂ፣ ኦኬ፣ ክተት ይብል። መን እዩ እዚ ፍርቂ ድሞተ ሰብኣይ ክተት ድብል? መን ክኸትት? ቆልዑት ክቀትል? ሕጂ እሱ ተሓቲቱ ሰምዕ ድዩ? ዜሮ ኮይና ዓዲ ዝብል፣ ሕሰበሉ ዳ እቶም ትዛረቡ ዘለኹም ክልተ ግዜ ሕሰቡ። ሓደ ነገር ክትህብ፣ ኦኬ፣ ከምዚ ክንገብር ኢና ክትብል ከለኹ፣ ከምዚ ግበረልና በሉ። ከምኡ እዩ ቢዝነስ፣ ጌም እዩ ኢልኩም እኮ። ጌም ተፃወቱ። እሲ ካብ ቡ ቡ ቡ ቡ ኣይጠቅምን እዩ ድምፂ ስለ ዘለካ። ተፃወቱ፣ ፀወታ ኣሎ፣ ጌም ኢልኩም እንድዩ። ኦኬ፣ ድሕን ደልዩ፣ ድሕን እቲ ንስኻትኩም ከኣ ትሕግዝዎ ኮንኩም መንእሰይ ክኸትት ክኣቱ፣ እንታይ እዩ ናታትኩም ትወስድዎ ነገር እንታይ? ኤርትራ እኮ ኣይትኸይድን እያ። ፍላይ ትገብር ንኤርትራ፣ ህዝቢ ግን ክጠፍእ እዩ። ንምንታይ? ኣነ ኢለኩም እየ ካብ መጀመርታ፣ ፍሮም 2012 ኣነ ኣብ ኣስመራ ከይደ ብዙሕ ነገር፣ እንኳዕ ኣይቀተሉኻን። ከይትሞቱ ኢለኩም እየ። ከይትሞቱ። እዚ ብዲዛይን እዩ፣ ነቲንግ ኒው። ብዝኾነ እታ ፕረሻ ክትነፍስ ክትክእል ኣለዋ። ሕሰቡ፣ ሕጂ ሓደ ሰብ ክትመውት ክትከትት ክብለካ ከሎ ነዚኣ ሕሰብ። ኖ። ኦኬ? ዲያ ፕረሻ፣ ፕሊስ። ኣነ ስእሊ ዘምፀልኩም ብኣታ ናብቲ ሓንጎልኩም ክስምበር። ሓደ ሰብ ክተት ክብለኩም ከሎ፣ ኖ፣ እስኻ ክተት። ኣነ ኣይተጠቀምኩን ካብዚ ነገር። እስኻ ትጥቀም ኣለኻ፣ እስኻን ስድራ ቤትካን። ኦኬ? ጉቺ ቪቺ እንዳተኸደና ኣከዳድና ከማን እንደይኽእላሉስ። ኖ፣ ከይትሞቱ። ደቂ ነጋውስ ከይትሞቱ። ኦኬ፣ ንምንታይ ብዓዶም ፀዊዖም ዘቃልልዎም? ኦኬ፣ ሕጂ ኣብዚ ሚድያታት ትሪኦ ንሓደ ኤርያ፣ ኦኬ፣ ንሓማሴን። ኣነ ኩሉ ኤርትራ ሓማሴን ኢለ እየ ድኣምን ድፈልጥ ከማነ። ዋላ ርሑቕ ኢልካ እቲ መሬት ከማን መሬት ሓማሴን እዩ ነይሩ። ብድኾነ ዳሕራይ መዓልቲ እዛረበሉ ክፍትን እየ። ብድኾነ ሓማሴን ንምንታይ እዩ ንሓማሴን ዝቃለል ዘሎ? ንምንታይ ኣስላም ዝቃለሉ? ናይ መን ጥቕሚ እዩ? መን እዩ ድህቦም ዘሎ? ኦኬ፣ ኣነ ኢለኩም እየ፣ ኩሎም ሓደ እዮም፣ ሓደ እዮም። ሓደ ሓደ ሰባት ከዓ ስሕበት ኣለዎም። እስ ኦኬ፣ ይተሃረሙ። ድሕን እዚአን ድሕን ሓማሴን ዘይኮኑ ዋላ ኣስላም ድሕን ድሓን ይተሃረሙ፣ ናባና ጥራሕ የምፁና። ኣይፈልጡን ኣለዉ፣ እሳቶም ምህረሙ ከም ዘለዎም። ፕሊስ፣ ስሕበትና ኣሊና ሓቂ ንኹን። ሓደ ሰብ ገለ ነገር ክወርዶ ከሎ ሓሕ ክንብል ክንክእል ኣለና። ኦኬ፣ ኣነሲ፣ anyway, I don't wanna go there. I really ክኸይድ ኣይደሊን እየ እምበር፣ ፅቡቅ ኣይኮነን፣ ፅቡቅ ኣይኮነን፣ ፅቡቅ ኣይኮነን። ንሓደ ኣነ ፍትሓዊ ኢልካ ንሓደ ጉርቦ ከተካፍእን ከተውድቕን ሓጢኣት። ብደውካ ከለኻ ሓጢኣት ትገብር ኣለኻ። ብደውካ whatever openly ከፊትካ ሓጢኣት ትገብር ኣለኻ። She, he, whatever. ኦኬ፣ ምክብባር ግን ድመስልዎ የለን። ምክብባር ድመስልዎ የለን። ምክብባር ድመስልዎ የለን። ምክብባር ድመስልዎ የለን። ኦኬ፣ እሳ እያ ነይራ እቲኣ ናይ መጨረሽታ ክብላ ዝነበረ፣ እሳ ድያ ናይ መጨረሽታ ክብላ ዝነበርኩ። ኦኬ፣ ጠቕልል ኣቢለ ደቂ ነጋውስ ክብለኩም። ኦኬ፣ ነቶም ደቀባት፣ ኦኬ፣ ነቶም ደቂ ነጋውስ፣ ኦኬ፣ ትፈልጡ ኢኹም፣ ኣብ ደለኹም ኣለኹም ትፈልጡ ኢኹም መን ምዃንኩም፣ መን ምዃንክን። ንዓና ንምጥፋእ ስለ ዝኾነ እንታይ ንገብር፣ እንታይ ንብል፣ ኣበይ ንሓብር ክንፈልጦ ኣለና። ኣብዚ ክልተ ዓይነት ፈተነ ኣሎ። ኦኬ፣ ስጋውን ስፒሪቹዋልን። ብስጋዊ ድሕን ተበዲሉ ሰብ፣ ኦኬ፣ ብስፒሪቹዋሊ ክረኽቦ እዩ። ፅቡቕ ነገር ክረክብ እዩ ብስፒሪቹዋሊ፣ ዋላ ብክፉእ ከዓኒ ነቲ በዳሊ። እዚኣ መሬት ኣዳላዲላ እያ ተንብረና። ኦኬ፣ እዚ ሓደ ነገር ሓይሊ ኣለዎ፣ ገለ ነገር ገይሩ ክወፅእ ምስ ርእስና፣ ኣነ ኢለኩም ምስ ርእስና ኢና ንብል። ሶል ዝበሃል ነገር ብርሃን ኣብ ውሽጥና ኣለና። ዝኾነ ነገር ካካይ ክንገብር ከለና ድቃስ ዝኸልኣና። ግን ኣገን ፀወታ እንድዩ ንፃወት፣ ከመይ ንፃወት ክንፈልጥ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣዜ ቢዕቢዕ። ቻው።